كبرانن تخاتاتلت مدبنا ابناي لومو بروجرامنا وعلو تغربان قديو ابقال السهزب ارتران بزبلار استزتدالوه نزخر مبل سسان حدن عمت جغننت كوينات تغربا زملكت عنكس كهلونا ايو اسعبنا نيرتراونت ببركينا محصابسي انتي امصو زور استحاتتاون كنقرب الكمينا مسناي مكتتال كبرانن سمعتنا وعلو تغربان قديو أبقال سهز بإرتران بزبل نلوميزة دالوي بس عنكت انه تقرب لكم أسقدت محرت آب تناي سالاس عمتات مرير برتا وقال سهز بإرترا بقبو انتهز السند نفس وكف علت ناي قزاء رأس حلاقت أنبرائها حالفة شحنت 961 مجمار برتا وقالسي شحنت 991 مرققات صنتن شحنت 993 مقواج وقعو العلاونة إرتران نايتا أزيو بزوح زرزر زحاقوفي قنك آخن دتزد اللي زيتا نقرلو نويح مسرح بوليتيكا وقالسي هزب إرترا عدلنياتات فتصاميتات عصرت حموشته مقابيت سحنت 964 زخري حربنينت تغربا خا ابت مسرح برتاو قالسي ناي قزار سا تذكرو أنبيرا زحلفت ناب نصانت كاب زبصحا علتات انه خا نزحلف سسان حدن عمتات نذكرا زصنحنان زلنا حيلتات مكزات إثيوبيا سورا إرتران مبرعن بمستنعقن بدعن بحيل بوليس عبايت رايك كلاخلو زقبرو فتناتات وصيت مسانلو عبزز تتقصع علتاب تقربا فولي حيل سروع سراويت كاب هايكوتا أو فيروم أنصارتم لعلنا علامة تبعتن تنعتن انتزي كوينو أزيو وحد قصرن دحورات قوارن زنبرم معوتات أهادوتات تقارلو حرنة إرترا قدئمهم علامهم كم تكساب سعرتهم بتدقاقامي تفتينو زفشل خالقت سرحيتات نتناي سورا قلعي حنسابن حوارون نمقهمو نيرو انتخوني كونتات كاب تصبيتهم وطاقي كوينو أبزناي مجمريا أتكيل كافيت نفيت قطم مكوننات زركبوهم 84 عبالات طور سراويت تقتيلهم أستات 20 كلتن كعا توقيو حايلتات مقزاتي عبلعلتي مجمريا زسلفو أستات كلتة مئتي حايل السب توساخي ردائي عقمكوا انتا سلفو كاف سعرتن كساران كدحنوغن عايكالون إتي بحربنيا محمد علي إدريس أبو رجالة زمرح زنبرة سراويت حرنة إرترا عبلعل صلائي إزز تتقصى قدآتن كساران أوريدون أحفيرون نتقدمنا بحدش معرف كالسقاقرون كله بتقرايو زي كوني كبور واقا كفيلو ليو بز مسرت أبو قئتو قربا 10 معوتات تقادلتي بجاقننت كسوون كله 4 خاء توقيو كابتم سوات إدريس آدم فجاج عثمان عافا إدريس محمد علي حمد عثمان محمد علي أفداد علي إدريس جمعن صالح نور حمد زبحالو معتات كم زركبوهم زانتانا زبل أبو رجالة بموكاس تدالو السند يحبر حيلتات مقزاتي عددا زي تتصبيو سعرتن كساران كوينوم نابت زمتو هايكوتا مستملسو مستي زتسعرلو وقيد زي نبرم شمونت سيفيل إرتراويان قتيلو حزبين مرعدن مسورؤو كي تحبابر نمفر رحنكا نايتوم سوءات تقادلتن عب كتماز تقتلون ريساتات عب كتماتات هايكوتا أقردت بارونتون كرنن ننوح ساعتات سطحمو وطيتو جنا
ከምቲ ዝተጸበይዎ ራዕዲ ዘይኮነ ሕራነ ነይሩ። ውግእ ተጎርባ ከም ኣገዳሲ ታሪኻዊ ተዘክሮ ፍሉይ ጀግንነት ዝተፈጸመሉን ካብቲ ካልእ ውግኣት ኣብ ልዕሊ ጸላኢ ዝለዓለ ክሳራታት ዘውረደን ጥራይ ኣይኮነን። ካብኡ ሓሊፉ ነቲ ወተሃደራዊ ግጥም ናብ ሓድሽ ናይ ፊት ንፊት ቀዋሚ ግጥም ምዕራፍ ዘሰጋገረ ስለ ዝነበረ ነቲ ኣብ ኤርትራ ካብ ምብራቕ ናብ ምዕራብ ካብ ሰሜን ናብ ደቡብ ዝተፈጸመ ጀግንነት ኣፍ ደገ ዝኸፈተ ስለ ዝኾነ እዩ ብፍሉይ ከም መዓልቲ ሰራዊት ሓርነት ዝዝከር። ውግእ ተጎርባ እቲ ውሳኔ ስንቅን ኣጽዋርን ኣብ ሕልና ጀጋኑ ዝሰረጸ ጽንዓት ቅሩብነትን ተወፋይነት ምዃኑ ዘርአየ እዩ። ቅድሚ 61 ዓመታት ነዚ መስተንክር ዝሰርሑ ኤርትራውያን ሓርበኛታት ምስ ምንዋሕ ግዜ ሎሚ ዳርጋ ብህይወት የለውን ኢልካ ምድምዳም ይከኣል። እቲ ዝተበገሱሉን ዋጋ ዝኸፈሉሉን ፍትሒ ናይ ምርግጋዝ ቃልሲ ግና እቲ ሓደ ካብቲ ሓደ እንዳተቐባበልና ኣብዚ ሎሚ ዘለዎ ደረጃ በፂሑ ኣሎ። እቲ በቢግዚኡ ነዘረዚን ሓላፍነት ዝርከብ ትውልዲ ከዓ መምስቲ ዝርከበሉ መድረኽ ዝመጣጠን ካልእ ተጎርባ ናይ ምስራሕ ሓላፍነት ከም ዘለዎ ንካልኢት እኳ ክዝንግዕ ኣይግብኦን። ነዚ ንምዝኽኻር ኢና ከዓ ንተጎርባን ካልኦት ታሪኻውያን ዕለታትን ዓመት መጸት እንዝክረን። ኣብ ተጎርባ ዓወት ዝተመዝገበሉ ጊዜን ኩነታትን ብብዙሕ መልክዑ ካብዚ ዘለናዮ ዝተፈልየ እዩ ነይሩ። ናይ ሓይልታት ኣሰላልፋ፣ ናይ ተቓልሲ ስትራቴጅን ስልትን፣ ናይ መራኸቢ ምዕባለ፣ ናይ ጸላኢ ባህሪ፣ ጠቕላላ ዓለማዊ ኩነታት ወዘተ ዝተፈልዩ እዮም። ብዓቢኡ ከዓ ቅያ ተጎርባን ካልኦት ግጥማትን ኣብ ፍረ በፂሖምስ ድሕሪ ነፃነት ንሓርነት ኣብ ንቃለሰሉ ምዕራፍ ኢና ዘለና። እዚ ክበሃል እንከሎ ግና ሎምን ግዜ ተጎርባን ናይ ተመክሮ ምውርራስን ምትእስሳርን የብሎምን ማለት ኣይኮነን። ኣብ ግዜ ዓወት ተጎርባ ኮነ ሎሚ ሕቶ ህዝቢ ቅድሚት ምስራዕ ኣቦትኡ እዩ። ሽዑ ኮነ ሎሚ ወሳኒ ግደ ተሳትፎ ህዝቢ ኣቦትኡ እዩ። ንትማሊ ሎምን ጽባሕን ናይ ምትእስሳር ብጽሒት መንእሰይ ከዓ ህያው እዩ። ከምዚ ናትና ዝኣመሰለ ነዊሕን ኣብ ምዕራፋት ዝተኸፋፈለን ቃልሲ ብሓደ ውሱን ትውልዲ ዝውዳእ ኣይኮነን። እንታይ ደኣ ካብ ወለዶ ናብ ወለዶ ዝሰጋገር እዩ። ናይዚ ምስግጋር ቀንዲ ሞተርን ድልድልን ከዓ መንእሰይ እዩ። ስለዚ እዚ ንርከበሉ ዘለና እዋን ከም ወትሩ ዝያዳ ኩሉ ክፍልታት ሕብረተሰብ ንመንእሰይ ትውልዳዊ ሓላፍነት ዘሰክሞ ምዃኑ በዚ ኣጋጣሚ ምዝኽኻሩ ኣገዳሲ እዩ። ሓላፍነት መንእሰይ ኩሉ ግዜ ዕዙዝ ኮይኑ ከከምቲ መድረኹ ከቢድን ቀሊልን ክኸውን ይኽእል። ናይ ሎሚ መንእሰይ ሓላፍነት ካብ ናይ ግዜ ተጎርባ መንእሰይ ሓላፍነት ዝተፈልየን ዝኸበደን ክኸውን ግድነት እዩ። ብመንጽር እዚ መንእሰይ ኤርትራ ስለ ዝመረጾ ዘይኮነ ሓራን ዲሞክራስያዊትን ኤርትራ ንምርግጋጽ እዚ ንርከበሉ ዘለና መድረኽ ዝጠልቦ ግቡኡ እዩ ዝስከም። በዚ ኣጋጣሚ ከዓ ነዚ ኸቢቡና ዘሎ ኤርትራዊ ኮነ ከባብያዊ ምዕባሌታት ኣብ ግምታት እዩ ምስ ትማልን ጽባሕን ኣገናዚቡ ክሳብ ሕጂ ንዝተመዝገበ ታሪኻዊ ጀግንነትን ሓርበኝነትን ዓቂቡ ነዊሕ ዘማዕዱራ ወኒኑ ናይ መቀላስን ምስግጋርን ንማንም ከሰክሞ ዘይክእል ከቢድ ሓላፍነት ከም ዘለዎ ኣብ ርእስቲ ግንዛቢኡ ነዘኻኽሮ። እዚ ከምዘኢሉ እንከሎ ሓይልታት ለውጢ ኤርትራ እወን ኣብ ቅነዚ ታሪኻዊ ዕለት ብዛዕባ እቲ ዝዓበየ ጉድለቶም ኮይኑ ዘሎ ሓቢርካ ክትቃለስ ዘይምብቃዕ ከስተብህልሉ ዘለናዮ እዋን ዝጠልቦ እዩ። ዘለዓለማዊ ክብርን ዝኽርን ንሰማዕታት ومال بدا من قبي بلعبتكم بلوزو
بناكم مودق بديكم تروسو تاريخ عبحدكم مسرقت لبوسو ادفانكم بسميت عبايدي ما يتبدي اتفينا شبابي وقلع الكوي شدي يجب جوي سميت وطن للحزي فايش دنتو قنادل شان انتو للتركي فنتي اتفداي تترسح حقسني سفلان مال ونواي للداور ما تلقاسكم تلال وطلع حاق الكريتو كيف حنق وكيحال أمانتكم مدركم فاش حبا وقمال ومال بدا من قبي بلعبتكم بلوسو بناكم مودق بديكم تروسو تاريخ عبحدكم مسرقت لبوسو ادفانكم بسميت عبايدي ما يتبدي اتفينا شبابي وقلع الكوي شدي يجب جوي سميت وطن للحزي فايش دنتو قنادل شان انتو للتركي فنتي اتفداي تترسح حقسني سفلان مال ونواي للداور ما تلقاسكم تلال وطلع حاق الكريتو كيف حنق وكيحال أمانتكم مدركم فاش حبا وقمال نኤርትራውነት ببراكينا محصابسي انتا يمصو ببيت صحفة زينا سلف ديمقراسيز بإرترا مبقل سم إرترا ساينوس إرتروس زبل ناي غريخ قال كوينو ترجمه دما قيح بحر زبل منبارو ناي تاريخ مهورات يسمع معلو إيطاليا كاب شحن شمون تميتن سمانيان كلتن كساب شحن شمون تميتن سمانيان تشعاتن عمريت إرترا سلحتاوي قعزو ختكايد دحر مصنحا بشحن شمون تميتن تسعان أم مبراق أفريقيا حن تحداس جزءات كم زحازت بوقع مسأوجت نتحداس جزءاتها خاء نتناي غريخ قال تختلا إرترا إلى سميتا بزيخا أنه مسأوعي هاجرنا إرترا خوينو قتسيلو إرترا ونت دما مللي زيغنتنا كوينو إرترا وهاجرنت كا أوشت ناز سرسة نهاجرنا نايزلنا عميق فقري كبرن سمعيتن مجلسيو إرتراونت نهاجرنا زلنا فقرن كبرن إنقل صلو أمرنبر نناي كالوت زيغاتات سمعيتن كبرن إنسأل ألو أيكونن إرتراوي زيغنتن إرتراونتن نمتفاء أبزتفلاليو أوانات بزتفلاليو أكالات تفتينو زي تعوته تسابقويو كند تكبار نايت بهزباوي قال سيز سعرنايو تخاتاتالي مغزاتاو سرعتات ون علامو نسي نيرو إرترا مريت أمبر هزبا عيد لينانيو زبل زنبر مغزاتاو كنيت ون نام دمساس إرتراونتن زعلم منبارو زباد معدتات زهالق انزت تسدن هزبن زت أفأ نبرتن تريتن إرترا أكالتي مدمساس إرتراونت منبارو تاريخاو حقيو أبزي كنتسر زلوو قم نگر دما إرتراونت تاريخاوي بايتا زلوون نمغزاتاوي چكانن فخران بقالس سعيرو زتخولع مننت مبر بنص تلقس هياب زي مخانيو زي إرتراونت كمتي بقالسي هزب إرتران كلهم إرتراويان ودابيتاتن زترقاقس عب حلنا كلهم إرتراويان زسرس أد أمبر نفلي ودب
ማሕበር ወይ ሃይማኖታዊ ቋንቋውን ካልእ ናይ መንነት ጉጅለን ዝተዓደለ ይኮነን። ኣብ ልዕሊ ኤርትራውነት ዝምዘዝ ሴፍ ከዓ ኣንጻር ኩሎም ኤርትራውያን ዝዓለመ ምዃኑ ምግንዛብ የድሊ። ኣብ ዝቐረባ መዓልታት ኣብ ሓንቲ ኣብ ትግራይ ከተማ መቐለ እናተዳለወት እትዝርጋሕ ላዛ ትግርኛ እትበሃል ሜድያ ሓደ ተንታኒ ፖለቲካየ ባህሊ ኤርትራውነት ብባረኪና ድዩ ብኻልእ ክሕጸብ ኣለዎ። እዚ ማለት እቲ ህዝቢ ካብ ኤርትራዊ ዲሲፕሊንን ኤርትራዊ መንነትን ክወፅእ ኣለዎ። ምኽንያቱ ኤርትራውነት ማለት ትግራዋይ ምጽላእ ማለት ስለ ዝኾነ ኮታ ዲኤርትራናይዜሽን ክረጋገጽ ኣለዎ ክብል ተሰሚዑ። እዚ ከምዚ ዝኣመሰለ ካብ ምእዋጅ ጽንተት ፈሊኻ ክርአ ዘይክእል መርዚ ዝነዝሐ ተንታኒ ሓደ ካብቶም ትግራይ ኣብ መጻኢ ሃገር ክትከውን እሞ ካብ ኢትዮጵያውነት ወፂኣ ትግራዋይነት እግሪ ንኽተክል ንቃለስ ኣለና ዝብሉ ትግራዎት ባእታታት ሓደ ምዃኑ ከዓ ነቲ ጉዳይ ኣዝዩ ዘስደምም ይገብሮ። ክርድኦ ዝነበሮ ከዓ ኤርትራውነት ብደምን ኣዕጽምትን ዝደመቐ ስለ ዝኾነ ብበራኪናት ሓጺቡ ዝድምሰስ ዘይምዃኑ እዩ። ምናልባት መንቀሊ ናይዚ ምድማቕ ዩቱብ ላዛ ትግርኛ ወይ ድማ ኣብ ልዕሊ እቲ ኣብ ትግራይ ዘሊሉ ቅድሚ ምእታው ንህዝቢ ኤርትራ ደም ዘንብዐ ጉጅለ ህግደፍ ዝሓደሮ ጽልኢ ክኸውን ይኽእል። እዚ ዘሕፍር ኣባህልኡ ግና ኣንጻር ህግደፍ ይኹን ካልእ ኤርትራዊ ጉጅለ ዘነጻጸረ ዘይኮነ ኣብ ህልውናን ቀጻልነትን ኤርትራውነት ዘለዎ ክቱር ጽልኢ ዘርኢ እዩ። ምኽንያቱ ኤርትራውነት ኣብ ሕልና ኩሉ ኤርትራዊ ዘሎ እምበር ጽባሕ ንዝሓልፍ ጉጅለ ህግደፍ ዝተዋህበ ፍሉይ ግንዖት ስለ ዘይኮነ እሞ ድማ ካብቲ ህዝቢ ትግራይ ናቱ ህልውና ዘለዎ እምበር ንብረት ህወሓት ወይ ካልእ ውዳበ ኣይኮነን እናበለ ክምጉት ዝውዕል ተንታንን ንሱ ዝዋስኣሉ ሜድያን ከምዚ ዝተጠቕሰ ክስማዕ እንከሎ መመሊሱ የገርም። ነቲ ህዝቢ ትግራይ ኣብ ድቕድቕ ናይ ኩናት ጸልማት ምስ ተዋሕጠ ኣብ ጎኑ ኾይኑ ዓገብ ንዝበለ ብዙሕ ኤርትራዊ ኸ ብኸመይ እዩ ዝርእዮ ዝብል ሕቶውን ዘኸትል እዩ። ዶክተር ኣብዪ ኣሕመድን ንሱ ናይ ዝመርሖ መንግስቲ መድያታትን ኣንጻር ልኡላውነት ኤርትራ ኣባትር ከወጣውጡ ዝውዕሉ ዘለዉ ህግደፍ ኣቐዲሙ ከሻድኖምን ኣፍ ደገ ክኸፍተሎምን ዝጸንሐ ተኸቲሎም ምዃኖም ደጋጊምና እንዝክሮን እነወግዞን እዩ። ተንታኒ ሜድያ ላዛ ትግርኛ እውን ምናልባት ነቲ ገለ ኤርትራውያን ብዝተፈላለዩ ሜድያታት ዘቃልሕዎ ንሓድነትን ናይ ቃልሲ ተመክሮን ህዝቢ ኤርትራ ዘይምጥን ከምኡ ከዓ ንቐጻልነት ኤርትራውነትን ዝጸባእ መግለጽታትን ተኸቲሉ ንምርጓድ ዝበሎ ይመስል። ምኽንያቱ ናይቲ ዝበሎ መወከሲ ንኽኾንዎ ኣስማት 2-3 ኣብ መድያታት ዝነጥፉ ኤርትራውያን ክጠቅስ ስለ ዝተሰምዐ ስለዚ ከምቲ ናታ ቐሚጣስ ናይ ናምባታ ዝበሃል ከይከውን ነቲ ሰፊሕ ኤርትራዊ ምስልን ዜግነትን ንታሕቲ ኣውሪዶም ቋንቋውን ካልእ ትሕቲ ኤርትራውነት ዝስራዕ ናይ መንነት መርኣያ ንቕድሚት ብምምጻእ ሓድነትና ከዳኽም ዘስግእ ወስታታት ምስማዕ ኣብ ዝተለምደሉ እዋን ዝተባህለ ኤርትራውነት ዘስተናዓቕ ድፍረት ስለ ዝኾነ ግና ድማ ንሳቶም ስለ ዝበልዎ ኣነ እንተደጎምክዎስ ቁኑዕ እዩ ምባል ቅቡል ሞጎት ኣይኮነን። ህዝቢ ትግራይ ብሓጢኣት ሓደ ውድብ ኣይሕተትን ኣይውከልን እዩ ኢሉ ዝኣምን ፖለቲከኛ የባህሊ ከመይ ኣቢሉ እዩ ንመላእ ህዝቢ ኤርትራ ብተግባራት ህግደፍ ተሓታቲ ክገብር ኤርትራውነት ካብ ኤርትራውያን ተሓጺቡ ክጠፍእ ኣለዎ ምባሉ ድማ ክሳብ ክንደይ ካብ ክውንነት ከም ዝረሓቐ ምርድኡ ዘጸግም ኣይኮነን።
ንህዝቢ ትግራይ ይጣበቕ ኣለኹ እንዳበልካ ብኸምዚ ዝኣመሰለ ዘይሓላፍነታዊ ተሓሳስባ ዝተላዕጠጠን ኣጽናቲ መንፈስ ዝዓብለሎን መልእኽቲ ምትሕልላፍ ቅርሕንቲ ዝዕድም ኣብ ርእሲ ምዃኑ ናይ ጥዕና ከም ዘይኮነ ዘዳዲ ይኮነን እሞ ድማ ህዝቢ ትግራይ ጸላኢ ኣብ ዝዕድመሉ ግዜ ዘይኮነ ፈተውቲ ከብዝሕ ላዕልን ታሕትን ኣብ ዝብለሉ ዘሎ እዋን ምዃኑ እቲ ንኤርትራውነት ዘነውር ክሳብ ክንደዩ ንቓልሲ ህዝቢ ትግራይ ዝሕግዞ ዘለውን ኣብ ምልክት ሕቶ ዘእትዎ እዩ ስለዚ እዚ ተንታኒ ከምቲ ገለ ተጋሩ ናይ ሜድያ ነጠፍቲ እውን ዝበልዎ በቲ ሓደ ወገን ካብ ተደጋጋሚ ወስታታት አንጻር ህዝቢ ኤርትራን ኤርትራውነትን ወፂኡ ንዘይ ሓላፍነታዊ ባህልኡ ይቕሬታ ክሓትት በቲ ካልእ ወገን ከዓ ናብ ቀልቡ ተመሊሱ ምእንቲ ነባሪ ሰላም ህዝብታት ኤርትራን ኢትዮጵያን ብሓፈሻ ኤርትራን ትግራይን ድማ ብፍላይ ኣብ ተረድኦ ዝምድና ህዝቢ ምስ ህዝቢ ኣተኲሩ ንኽሰርሕ ነተሓሳስቦ ወነንቲ መድያታትን ጋዜጠኛታትን እውን መድያ ክልተ ብልሒ ከም ዘለዎ ተገንዚቦም ንግዚያዊ ረብሓ ጥራሕ ዘይኮነ ንነባሪ ናይ ህዝብታት ሰላምን ሰናይ ዝምድናን ክግደሱ ይግቦም ካብ ባህሊኡስ ደጋሚኡ ንኸይከውን ከዓ ነቶም ዓዲሞም ዘዘራረብዎ ኣጋይሽ ሓላፍነታዊ መገዲ ብምርኣይ ሞያዊ ስነ ምግባር ከርእዩ ይግብኦም ክቡራትን ክቡራንን ተኸታተልቲ መደብና ናይ ሎሚ መሰናድኦና ኣብዚ ይፍጸም ኣብዚ መጽእ ሰሙን ብኻልኦት ሕዝቶ ክሳዕ ንራኸብ ሰናይ ቅነ